እምባ ኣብርዩ ዘረድእ ብትርጉም ብተግባር መን እዩ ኣነ ይብል ዝፈልጦ ምስጢሩ ኣጥዕዩ ዝነግረኒ ተንቲኑ ዘርዚሩ። ህይወት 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 ተጓዓዚ ኣብቲ ዝሓደሮ ዘማሲ። ህይወት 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 ተጓዓዚ ኣብቲ ዝሓደሮ ዘማሲ። ልበይ ምስ ቆሰለ፣ ባህገይ ምስ ተኾልፈ፣ ድሌታተይ ዓነውነው ምስ በለ፣ ይቕሬታ ናትካ እንታይ እያ ክገብረለይ? ተስእ፣ ተስእ ኣይትንበርከኸለይ። ተደሊኻ ነብስኻ ተንበርከኸላ። ምስ ሕርቃኑ ከሎ ኣይትዛረብዎ ኢኹም። ህድእ ምስ በለ ግን ትዛረቡ። ዋ፣ ብሓደ ኣፊቱ ፋሕፋሕ ክብሉ። ኣቲ ንሳ እንድያ ፋሕ ጭንግራሕ ትእትወሉ ዘላ እዚ ነገር። በጃኻ፣ መፍቶቶም ፋሕ ጭንግራሕና እምበር ምፍቓርና ዘይደልዩ ከይንኸውን። ኣታ ተረድኣኒ። መሓርኒ። ኣብ ኩሉ ነገር ፋሕ ጭንግራሕ ተእትዊ ንስኺ ኢኺ። ኣነ? እንቋዕ ሚስጢርክን መዓንጣ ከብደይን ዘሕረረኒ ጉድክን ፈለጥኩዎ። እሞ ብዛዕባ ምንታይ ኢኺ ትዛረቢ ዘለኺ? ስቕ በሊ! ስምዓኒ እንዶ፣ እቲ ክትነግረኒ ዘይትደሊ ሚስጢር ኣሎ ዝበልካኒኸ ነጊራትካ ዶ? ነጊራትኒ። ወላ ክትቅበለኒ ዘይግባእ ሰብ እየ። ሳባ፣ በጃኺ ካልእ ግዜ ደውልለይ። ሕጂ ኩሉ ነገራት ሃንደበት ኮይኑኒ ኣሎ። ወጊ እንታይ እየ ክገብረኪ ንዓኺ? እንታይ ክትገብረኒ ደሊኻ? ኣፍካን ኢድካን እግርኻን ኣኪብካለይ ጥራሕ ውጻእ። ኣነ ወዲ የማነ ዶ? ኣነ እውን ጓል የማነ እየ ክትፈልጥ። ጥራሕ ምስ ጸናሕኹ እንደ ኣጋጣሚ። እንታይ ገሬ ሓወይ እዚ? ደሓን ደሓን ሓዝዮ ንገለ ኾና። ኣንታ ገሬ ሓወይ እሞ በዚሑ። ኣታ ሓዝዮ ንግዳ 30 ሽሕ እዚ ዳኣ የናይ ኮይኑ። ብኣይ ይኹን ብዊንታ ሓንቲ ነገር ትዛረብስ ወዲ የማነ ኣይኮንኩን ክሓጉመኪ እየ እብለኪ ኣለኹ። መን ክትሓጉሞታ? ንባዕልኻ ተሓጒምካ ዘለኻ ሕጉም። ኣነ ማቱ ዶ? ኣቲ ግደፊ ዶ ሸይጣነይ ከይተውዕልኒ። ካብ ሰይጣንካ ሰይጣነይ ይገድድ ተደሊኻ። እዋ። እወ። ማማየ ጠኒሰ። ውይ ገሬ ሓወይ፣ ንስኻ እኮ ንበይንኻ ኢኻ ብእውነት። ትዕግስቲ። ፀሃየ። ከመይ ውዒልኪ? ባባ በየነ ተማሊእኻዮ? ጽቡቅ ጌርካ። ኣንቲ ትዕግስቲ ጓለይ፣ ንቕድም ባ ሰላም በልና። ሓቅኻ ባባ በየነ፣ ሰላሙ ኣብ ዝረሓቐ ገዛ እንዲሞ ሰላም ዝርሳዕ ኮይኑ እምበር ሓቅኻ። ትዕግስቲ ጓለይ፣ ሰላም ኣብ ዘለዎ ቤት እዩ ሰላማዊ ህይወት ዝህሉ። ቤትኩም ከኣ ሰላም ክርሕቆ የብሉን። ሓቁ እዩ ዝዛረቦ ዘሎ ያይ። ገሬ ሓወይ፣ ብእውነት ከም ሎም መዓልቲ ገይረ ስሒቐ ኣይፈልጥን እየ። እንቋዕ ሰሓቅኪ ምቅርቲ። ሰሓቅካ መወሰኺ ዕድመ እንዲ። ኣነ ከምዛ ትርእይኒ ሰሓቕ እየ ዝፈቱ። ዓላ እየ ዓላ። ናይ ብሓቂ ገሬ ሓወይ፣ ብሩኽን ንጹህን ሰብ እኳ እዩ ሰሓቕ ዝፈቱ። ወ፣ ንጹህ እንተለኹኸ፣ ንጹህ። ሃሎ፣ ደሓን ዶ? ጽቡቕ፣ እግዚኣብሔር ይመስገን። ዱባይ ከመይ ነይሩ? ዱባይ ብጣዕሚ ጽቡቕ። መስቀል ኣውቶቡስ ቁጽሪ 4 ክልተ ናቕፋ ትስእኒ ዝነበርኪ ጓል ደኣ እሞ ዱባይ በጺሕኪ ክትሸራሸሪ ጽቡቕ ጥራሕ። መልሲ እባ፣ ኣቲ ፈርዛዕ። እሱ ድዩ ዋላ ካልእ ኣለኪ? እምበር እቲ ምፍርዛዕሲ ኣይንሕሾ ኣይንሓምቆ። እቲ ልቡ መሺጥኪ ሙሽሙሽ ጌርክዮ ዘለኺ ሰብኣይኪ ኸኣ መልእኽቲ ከብጽሐልኪ እዩ። ጽቡቕ መልእኽቲ ሰዲድክለይ ሕራይ። ኤልሳ፣ ኣነ ከምዚ ናትኪ ሕማቕ ኣይምልሰልክን እየ። ደሓር ከኣ ክትፈልጢ፣ ሙሽሙሽ ሰብ ጥራይ ንኻልኦት ሙሽሙሽ ኢሉ ዝጻረፍ። ብዓቢኡ ከኣ ሓውኺ ጸረፍኪ። ለመጭ። ለመጭመጭ እናበልኪ ኢኺ ቆሪንክዮ እምበር፣ ንስኺ ደኣ እሞ ገዛና ክትኣትዊ ትምጥኒ ሰብ ዲኺ? ደሓን ደሓን ኤልሳ ሓፍተይ። ኣነ ደኣ እሞ ብኸመይ ከም ዝመጻኹ ትፈልጢ ኢኺ። በገባብ፣ ብወግዒ ትብጻሕኩም ተባሂለ እኮ እየ ምስዚ ክቡር በዓል ቤተይ ሓዳር መስሪተ። እንታይ? መን ከ ክብረትን ኣገባብን ዝጎድሎ ሰብ ኣሎ? ባዕልኺ ትፈልጢ። ገልዒ። እውይ፣ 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 ኤልሳ ኣይኮንኩን ክትርእይኒ ኢኺ። እዛ ፈዛዕ ጸጊባ። ኣኽ፣ ትርኢ ክትፈርዕ። ዘይትፈልጦ እንጀራ በሊዓ እንድያ ጸጊባ እዛ ጓሓፍ። እውይ። ጸሃየ፣ ሓውኻ መዳርግቲ ዘይርከቦ ግስሩጥ ብዕሉግ ውርደተኛ እዩ። ትዕግስቲ ጓለይ፣ ስድራኺ እኮ ትዕግስቲ ኢሎም ኣጠሚቖምኺ። ስለዚ ሕጂ ትዕግስቲ ምግባር ከድልየኪ እዩ። ትዕግስቲ ዝገበረ እዩ ካብቲ ሓደ ናብ ካልእ ደረጃ ዝሰግር። ትዕግስቲ ዝገበረ ሰብ እዩ ኸኣ ዝዕወት። ስቕ በል ባባ በየነ፣ ትዕግስተይ ተወዲኡ ዓቕለይ ተጸንቂቑ እዩ። ኪኖ እዚ ተግባር እዚስ እንታይ ኢለ እየ ክዕገስ? ዝዕግስ ተግባር ድዩ ዝፍጽም ዘሎ? ትዕግስቲ ስምዕና እንዶ። ብኽያት እኮ ብኽያት እዩ ዘስዕብ እምበር ካልእ ፋይዳ የብሉን። ዋይ፣ ኣነስ ከምዚ ክፍደ፣ ኣነስ ከምዚ ክፍደ። መዓር ንዘልሓሰካ ዶ ዕረ ተኸልሶ ኢኻ? ኣብ መገድኻ ሰቲ ንዘንጽፈልካ ዶ እሾኽ ትዘርኣሉ ኢኻ? ዋ፣ ኣነስ እንታይ እየ ገይረዮ? ኣነስ ከምዚ ክፍደ፣ ኣነስ ከምዚ ክፍደ፣ ካባይስ እንታይ እዩ ጎዲልዎ? እስኪ ንገሩኒ፣ እንታይ እዩ ጎዲልዎ እባ? ተመስገን ምባል ጎዲልዎ። ጸጋን መንፈስን ኣምላኽ ርሒቕዎ እምበር እንታይ ክጎድሎ ደኣ? ኣነስ ክፍእቲ ድየ? ሕስምቲ ድየ? ጽልልቲ ድየ? እንታይ ኣነ? እስኪ ንገሩኒ። እዝግሄር ጥራይ ጸልዩሉ እንቲ ትዕግስቲ ሓፍተይ። ክበር ክበድ ኣይበሎን ፈጣሪ። ክብረቱ ከም ሓሰር ዓውዲ ንንፋስ ሂብዎ። ካብዚ ዝኸፍእ ሕስረትን ውርደትን እሞ እንታይ ኣሎ? እቲ ጓሂ ንሱ ጓህዮ፣ እቲ ሕርቃን ከኣ ንሱ ሕረቆ። እዋይ ትዕግስቲ፣ ክሳብ ክንድዚ ተናዒቕኪ፣ ክሳብ ክንድዚ ተዋሪድኪ። ውይ ኣነ። ኣይፋሉን፣ ከምኡ ኣይኮነን እዛ ጓለይ። እቲ ንዑቕን ዘንዕቕን ስራሕ ዝሰርሕ ሰብ እዩ ንዑቕ። እቲ ዘዋርድ ተግባር ዝፍጽም እዩ ውርደተኛ። እምበር ንስኺ ደኣ ምስ ደቅኺ ኣብ ገዛኺ ከቢርኪ ዘለኺ እንታይ ዘንዕቕን ዘዋርድን ኣለኪ? ኣድጊ ዘይጸዓኖ ውርደትሲ ምስኡ እዩ ዘሎ። ደሓን ንሱ ደኣ ኮነ ኢሉ እንዲ ገይርዎ እንታይ ዘዋርድ ኣለዎ? ንዓይ ከጉሂ፣ ንዓይ ከሕርቕ፣ ንዓይ ኣብ ዘይሕማመይ ኣብጺሑ ጋሕ ክብለሉ ኢሉ ዘይመደይ ኢሉ እንዲ ዝገብሮ ዘሎ። ትዕግስቲ ጓለይ፣ ንብዕልግና ውርዙይና እዩ ዘንበርክኾ። ውርዙይ እምበር ብዕሉግ ክሳዱ የቕንዕን እዩ፣ ኣፍ ልቡ ይነፍሕን እዩ። ሕጂ ኸኣ ንስኺ ደኣ እንቋዕ ኣብ ደንበ እሙናት ኣብ መስመር ውርዙያት ሃለኺ እምበሪ፣ ባዕሉ ምስ ዝተዋረደ ንታሕቲ ዘውርድ እንታይ ኣለኪ? እወ፣ ቅኑዕ ዘረባ እዩ ትዕግስቲ። ንስኺ ክብርኺ እናሓደረ ዝኹላዕ ሉል ኢኺ። ወይሉ ደኣ ንሱ ሓቲሉ ዘሎ እምበር። ግደፉኒ፣ ግደፉኒ። እዚ ሰብ እዚ ንባዕሉ ሓቲሉ ሕቲሉኒ እዩ። በጃኹም ግደፉኒ። እቲ ቤቱ፣ እንታይ ደኣ ዓጽኽያ? ደሓን ገሬ ሓወይ። ምስ ረኣኽያ እኮ ሰንቢድኪ ኢኺ። እንታይ ግድለይ? ኣማን ደይኮነን ዶ ለይቲ ምድሪ? ዓጺኽያ እምበኣር፣ ጌና ኣይገድፈክን እየ። ንመን ኣሕሚምኪ ደኣ ንስኺ ክትስሕቕን ክትጥዕይን? ገና ከጸልለኪ እየ። ኣንቲ ቤቱ፣ እንተ ንጽቡቕ እንተ ንሕማቕ ስለ ዘይትቕበልያ፣ መን ግዲ ዝድውለልኪ ዘሎ? በልከ ሰመረ፣ ነናብ ጋዳ ኣርግ። እርጋን የብልካን። ዋ፣ ትርእየና ኣለኻ፣ ገጽና ዓጢሩ። ንዓ ደኣ እርጋን ኣይተምጽእ። ጽቡቕ ኣለኹ ትበልካ ከኣ ጽቡቕ። ሞራል ክትንከፍ የብሉን። ሞራልሲ ትንከፍን እያ። ግዲ ብልካ። 100። እሞ ጽቡቕ። ሞራል 100 ተደኣ በጺሑ እኮ፣ ዕድመ ከኣ 100 ክበጽሕ እዩ። ጸገም የለን። ኦይ፣ 100ስ በዚሑ። ዋ፣ ጥዕና እንተሎ፣ እንታይ ጸገም ኣሎ? ዋ፣ ዓይነይ ብርከይ ኣልዕሉልን ብሩኒ ከይበልካ 80 90 ተበጺሕካ። ሽዑ ደኣ ብድንገት ኣይኹን እምበር ሕማም ሳልስቲ ምጺኡ ቦግ ተበለካ እውን ኣይጽላእ። ዋ፣ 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 ዋ። ዋ። ሓቀይ፣ ዓለም እኮ ኣይትጽገብን እያ። ተመስገን ኣይትፈልጥን እያ እንዳበልኩኻ። ንምንታይ ድዩ ጸሓይ ከሎ ካብ ዝብለካ ገብገብ፣ ኣብ ሰይቲ ወድኻ ካብ ትምገብ፣ ኪድ እምበረይ ዓለም ዶ ትጽገብ ተባህለ? ይኣኽለኒ ምባል ዝመስሎ የለን ዮናስ። ጽቡቕ ኣለኻ። ይኣኽለኒ ዝበለ ኸኣ እዩ ደኣኽሎ። እ? ተመስገን ምባል እኮ እዩ ተሳኢኑ ዘሎ። ትፈልጥ? ኣብ ኩሉ ሰብ እየ ዝብለካ። ናይ ተመስገን መንፈስ ጠፊኡ። በቃ፣ ስቕ ኢልካ ጎለምለፍ ጥራይ። ናይ ብሓቂ፣ ተመስገን እንተዘይሃልዩ ኸኣ ዕግበት ዝበሃል የለን። በየን ዝመጸ? ዕግበትን ተመስገን እኮ መኻየድቲ እየን። ተመስገን እንተዘይሃልዩ ዕግበት የለን። ብዝሰራሕካዮን ዝረኸብካዮን እንተዘይዓጊብካ ኸኣ ሓጎስ የለን። ሓጎስ እንተዘይሃልዩ ኸኣ ህይወት ሚዜርያ እዩ። ኩሉ እኮ ተኣሳሲሩ እዩ ዝኸይድ። እወ፣ ግን ናይ ኩሉ ጠማሪት ከኣ ተመስገን እየ። ወ፣ መን እሞ ኸኣ ኣላ? ንስኻ። ቸት! ኣቲ ትምኒተይ ደይ እሳ እያ ስቕ ኢላ እምበር ኣግዲዓትና፣ ኣነ እንታይ ገይረ? ወይለካ ኣነ እሞ እሳ ተግድዕትካስ ተገዲዕካ ዲኻ ክትነብር ኣታ መዓሪተይ? እንታይ እሞ ገበር? እንታይ ኤእ ደኣ? ንሳ ዝሕሻ ጌራሲ ንስኻ ኣብዚ ቀንፈዘው ክትብል? ስማዕ እንዶ፣ ሰብ እኮ ክጥዕሞ ዝርስዓካ፣ ኣብ እተድልዮ እዋን ከኣ ንዕኡ ክሕሾ ዝዝክረካ ክኸውን የብሉን። እዛ ሰብ እዚኣ ከኣ ሸይጣትካ እያ ከይዳ። ዋ፣ ኣብ ጎልጎል ከም ዝወግሖ ዝብኢ ምሽ ጉዳይ ኣቐዲማ ዝሕሻ ፈሊጣ እያ ረጥሪጣትካ ከይዳ። ሕጂ እንታይ ትብል ኣላ? ኣቲ ትምኒተይ፣ እቲ ዘጋጠማ እኮ ኣይፈለጥናን። ዘጋጠመ የጋጥማ። ሓቀኛ ተትኾን እቲ ዘጋጠማ ከኣ ምሓበረትካ። እ? ንስኻ ጒላ ዲኻ ዋላ ደንጎላ ኣብ ዘቐመጠትካ ኮፍ ኢልካ ክትጸንሓ? ኣነ ርግጸኛ እየ፣ ኩሉ ነገር ፈቲና ምስላጥ ምስ ኣበያ፣ ልክዕ ከምዚ ዝኸሰረ ነጋዳይ መዝገቡ ዝግንጽል፣ ገንጺላ ገንጺላ ረኺባትካ ዘላ። ኣቲ ትምኒተይ። ሱቕ በል በጃኻ ኢለካ። ጆን ሓወይ፣ ኣነ ከም ለባምን ከም በሊሕን ሰብ እየ ዝፈልጠካ። ናብዛ ሰብ እዚኣ ገጽካ እንተተመሊስካ ግን፣ ኩሉ እቲ ባኻ ዝነበረኒ እምነትን ሓልዮትን ብዜሮ ከርብሖ እየ። ዋ፣ መን እያ እዚኣ? እንታወይቲ እያ? ወይለከ፣ ደው በለለይ ክብለጸልካ? በቃ እሞ ትምኒተይ፣ ኣነ ክኸይድ። ኣይትኸይድን ኢኻ። ብዛዕባ እዚ ነገር እዚ ከየቕሰንካኒ ኣይትኸይድን ኢኻ። ዋ፣ እንታይ ኢለ እየ ከቕስነኪ? ዝበለት እንተበለት፣ ዘቕረበት ምኽንያት እንተቕረበት፣ ቁሊሕ ከም ዘይትብላ፣ ፈጺምካ ካብ ኣእምሮኻ ከም ትሓካ ኣቕስነኒ። ኣቲ ትምኒት ሓፍተይ፣ በጃኺ ግደፍኒ፣ ባ። ኣይገድፈካን እየ። ስማዕ፣ ይትረፍ ነፍቃሪ ትብሎ፣ ንቐልቀልካ እኳ ግልጽ ኢልካ ትርእዮ። እዛ ሰብ እዚኣ ኸኣ ደገ ናይ ምኻድ ባህጊ ከም ዘይብልካ ምስ ነገርካያ፣ ቁሊሕ ኢላ ዶ ሪኣትካ እያ? ዋ፣ ምስ ከደትከ እንታይ ትገብር ኣለኻ? ኣበይ ኣለኻ ዶ ኢላትካ እያ? ክትፈልጥ እዚኣ ሓንቲ ፈታዊት ነብሳ እያ። ጆን ሓወይ፣ በጃኻ ዋላ ተደዊላ እውን ከይትቕበላ። ካብ ውሽጥኻ እስከ ጓሓፋ፣ ኣይተድልየካን እያ። ዋ፣ ናይ ምንታይ ደግሲ እዚ? ዘፋነኻዮ መለስካ እኳ ዝበሃል። ከምታ ባዕላ ዝገበረታ ብኣ ጌራ ህልም ትበል። ንስኻ ኣብ ሓድሽ ምዕራፍ፣ ኣብ ሓድሽ መድረኽ ኢኻ ዘለኻ። ትምኒተይ፣ ክኸይድ እንዳበልኩ እምበር ምስዳድ ኣቢኽኒ። ሕጂ እውን ኣይሰደካን እየ። ኣይሰደካን እየ እኮ ኢለካ እየ። ሕሰቦ እሞ፣ ብኹሉ ሸነኻት እስከ ረኣዮ። ካብ ሰምሃርስ ብምንታይ እያ ትበልጽ? ሰምሃር ወርቂ። ዋ፣ በጃኻ ነዛ ወርቂ እዚኣ ከይትኸስራ ተጠንቀቕ። ኣብ ህይወትካ ተጣዒስካ ዘይትመልሶ ክሳራ ከይትኸስር ይብለካ ኣለኹ ኣነ። ኣቲ ትምኒተይ፣ ኩሉ እኮ ባዕልኺ ኢኺ ትዛረብዮ ዘለኺ። ኣነ እንታይ ኢለ እየ? ኖ፣ ኩሉ ነገርካ ይርእየካ እኮ እየ ዘለኹ። ደሓን ደኣ ኣይትእቶ እምበር ድውል ምስ ኣበለትልካ እኮ ዝንብ ኢኻ ኢልካ። ዝንብ ትፈልጥ? ከመይ ዝበሉኻ ዝኑብ ኢኻ ንስኻ? ኣቲ ትምኒተይ። እወ። ዋ፣ ኣነ ከምዚ ትመስለኒ ኢኻ ኔርካ። ዋ፣ ቀጥ በል ኣታ ወዲ፣ ትፈልጥ ዲኻ? ቀጥ በል፣ ቀጥ ዝበለ እዩ ዝዕወት። ራእዩ በሉ። ከይሓፈረ መጺኡ። ኣነ ነዚ ሰብ እዚ ገጹን ልምጽማጹን ክሪኦ ኣይደልን እየ። እዋእ፣ ትዕግስቲ፣ ከምኡ ደበሃል እዩ። ንዒ ፋልክን እዋእ። ባባ በየነ፣ ኣነ ብል ኣለኹ፣ ነዚ ሰብ እዚ ገጹን ልምጽማጹን ክሪኦ ኣይደልን እየ። ናብዚ ገዛ ክኣትወኒ ኣይደልን እየ። ኣንቲ በስመ ኣብ እንተ በሊ፣ እንታይ ኮንኪ ኢኺ? ከመይ ውዒልኩም? ኣታ ግዕዙይ፣ ለሓስ ትፍኡ፣ ርሓቐለይ፣ ርሓቐለይ ከይትረኣየኒ። ኪድ ናብቲ ዝቐየርካዮ ገዛ፣ ኪድ ናብታ መባዕልትኻ፣ ውጻእ ገዛይ ተራኽሰለይ። ትዕግስቲ፣ ንኹሉ እኮ ኣገባብ ኣለዎ። ካብ ስርዓት ኣይትውፅኢ። መን እዩ ካብ ስርዓት ወፂኡ? ኣነ ካብ ስርዓት ወፂአ? ንዒ እሞ፣ ኣይፋልክን፣ ስምዕና እሞ። ንገሩኒ፣ መን እዩ ካብ ስርዓት ወፂኡ? ሕጊ ባህልን ኪዳንን፣ ሕጊ ንፅህናን እምነትን ጥሒሱ ካብ ስርዓት ወፂኡ ጥራይ ዘይኮነስ ኣንሸራቲቱ ዘሎ መን ድዩ? ኣነ ድየ? ኣነ ድየ እኮ እየ ዝብለኩም ዘለኹ። እሞ ብኸምዚ ትገብርዮ ዘለኺ ጌርካ ድዩ? ኣነ እኮ ንዕኡ ሓራ ኣይገብሮን እየ ዘለኹ። እንተኾነ ግን ኣገባብ ግበርሉ። ኩሉ መመንገዲ ኣለዎ እየ ዝብል ዘለኹ። ባባ በየነ፣ እቲ ኣገባብ ዘይብሉ ስርዓት ዝጠፍኦ ሰብ ኣገባብ ኣየድልዮን እዩ። ጸሃየ ሓውኻ ርሓቐለይ ይብለካ ኣለኹ፣ ሓውኻ ርሓቐለይ። ተኸወለላ እታ፣ ተኸወለላ ገጽካ ከወል። እዋ። እዋ ኣይትበል። ሰይጣን እምበር ሰብ ኮንካ ኣይትርኣን ኢኻ ዘለኻ። ሰይጣን፣ ዲያብሎስ፣ ጋኔን፣ ኩሉ ኢዚ፣ ኩሉ ኢዚ ርኹስ ዝኾነ ሰብ። ኣንታ ተኸወል እንዶ ማርያም ኢለካ ክፉእ ከይተርእየና። ኣነ ጆሲ፣ ደሓን በሎ። ኪድ ውጻእ። ጥፋእ ኣቦ ጌርካ ገጽካን ልምጽማጽካን ክርእየካ ኣይደልን እየ። ትዕግስቲ፣ ዝሓረቐን ዝተጸለለን ሓደ እዩ። ንስኺ ኸኣ ስራሕ ጽሉላት ከይትሰርሒ እንተደሊኺ፣ ሕርቃን ግደፊ። ሕርቃን ጥዑይ ኣየሕስበካ፣ ጥዑይ ኣየዛርበካ። ብርግጽ፣ ምስ ኣፈፉን ኣበሩን ዝዳረግ ዝቕጽዓሉ ሕጊ ኣሎ። ብኸምዚ ኣገባብ ልዕሊ ኩሉ፣ ልዕሊ ኩሉ ነብስኺ ኢኺ ትሃስዪ። ጥዕናኺ ኢኺ ትስእኒ። ትኩስ ኢልኪ ተሞትኩኸ? ኣይ ሞይተ እንድየ ሕጅስ። እንታይ ዶ ህይወት ኣለኒ እዩ? ህልውቲ ተዝኸውን ደኣ እሞ ብደወይ ዶ ደኣ ከምኡ ምገበረ? ትንፋስ ዘለዋ ትዛረብ ግን ደይትስማዕ፣ ትንቀሳቐስ ግን ደይተድምዕ ሬሳ እኮ እዩ ሓሲብኒ። ኣነ ህልውቲ ክበሃል ይከኣል? ኣነ ብደዋ ትሽየጥን ትልወጥን ሰብ መሰል ባምቡላ እየ። ኣነ ምስ ጥዑያት ሰባት ክጽብጸብ እኽእል? ትዕግስቲ፣ ሕጂ እውን ህድእ በሊ። ትዕግስቲ ግበሪ ጥራይ ኢና ክንብለኪ ንኽእል። ክንዩኡ ዝበሃል የለን። ዝፋርገኪ ድዩ መሲልኪ? ጽንሒ ጥራሕ። ንኽልቴኹም ከጸልለኩም። ወይለይ፣ ወይለይ፣ ኣንቲ እዚ ዕታ ድዩ ድውለልኪ ደሎ? ናባኻ ኸኣ ደዊሉ? ኣይነበልክን ዶ? እሱ እንድዩ ድውለለይ ደሎ። በጃኻ ገሬ ሓወይ፣ በጃኻ ከይትቕበሎ። ጽናሕ ደኣ፣ ኣነ ደይገድድ። እንታ ፋራ መንፈርፈራ። ኣታ ጉኑፍ፣ መጸውዒኻ እምበኣር ጸዊዕኻኒ። ኣግድ! ካብ ብቕነ ሕርር ትብል ግዳ ቁም ነገር ዘይትገብር ኣንታ ሽለት። ንስኻ እኮ ከም ዕፋፈት ተመን ህይወት ዘይብሉ ኮንካ ተጓሒፍካ ኢኻ። ኣንታ በዳም ጓሓፍ፣ ነዞም ህይወት ዘለና ጨዋታት ሰባት እንዶ ኣይተሃውኸና። ጽናሕ ኣታ ጉማረ፣ ጨዋታት ሰባት ከኣ ትብል፣ ኣንጭዋ ከብልዓካ እየ ጽናሕ። እስ! ድሁል! ድሁል እየ ድሁል። ኣንታ ኣጸምም ኣቢለ ሒዘ ዶ በረኸድኡ ክርትም ክርትም ከብሎ? ወይ ዝገሬስ፣ ብነብሱ ክርቱም እንድዩ። እንታይ ኢልካዮ? ተሞተካኸ? መዋዝ ሓቅኺ ኢኺ። እንታይ ትንፋስ ኣለዎ እዚ ሬሳ? ኣብዛ ኢደይ ክሓውየኒ? እወ እሞ፣ ደሓር እኮ ሰብ ነይሩ እዩ ክበሃል። እንታይ ሰብ ክነብር ጓለይ እዚ ሬፋፍ? እሞ እስታይ ዶ ክገብር? እንታይ? ሰላም ከሊእና ኢለ ዶ ብሕጊ ጠልጠል ከብሎ መስለኪ? ኣንታ ገሬ፣ ክብሪ ክረክብ ደይ ከምኡታት እዩ ክትገብር ደልዩ ዘሎ። ነዚ ንዒቕካዮ ጥራይ ኢኻ ስቕ ክትብል ዘለካ። ሓደስ ክንገብር ኣለና። እምበር እዚ ትም ኢልና ተርኢናዮ ውራይና ከበላሽወልና እንዲ። ብልሽው ሰብ እኮ እዩ ዘበላሽወልካ። እንታይ እሞ ከይገብር ኢኻ? ቤቱ፣ ዝነዓቕካዮ የጥንስ እኳ ተባሂሉ እዩ። እሞ ሰመረ ሓወይ፣ ናብቲ ቀንዲ ዘምጽኣና ጉዳይ ዶ ክንኣቱ? ሕራይ ጽቡቕ። ኣነ እውን እኮ ከይህውኸካ ኢለ እየ እምበር፣ ገለ ዝበሃል ከም ዘለካስ ኣይሰሓትኩን። እወ፣ እንታይ መስለካ ሰመረ፣ መቸም ልቦናን ትዕግስትን ናይ ሰሎሙን ልዕለይ ንስኻ ትፈልጦ ኢኻ። ሰሎሙን ሓወይ ደኣ ወርቂ ሚዛን እንድዩ ኣታ ዮናስ። ናይ ብሓቂ ወርቂ ሚዛን። ሎሚ ግን እንታይ ግን? ዋ፣ ምናልባት ንዓኻ ተሰኪፉካ ክኸውን ይኽእል እንድዩ ሰመረ። ዋ፣ እይታ፣ እንታይ ኢኻ ክትብለኒ ደሊኻ? እወ፣ ከምቲ ቀድም ኣቢልና ዝበልናዮ፣ መቸም ዘይውዳእ ትዕግስትን ልቦናን ዓቕልን እንድዩ ዘለዎ። ሎሚ ግን ኤልሳ ዓቕሉ ዘወደኣቶ እያ ትመስል። ኣንታ እንታይ ኢኻ ክትብል ደሊኻ? እወ፣ ብዙሕ ተዘራሪብና እንዲና። ከእምኖን ከረድኦን ፈቲነ እየ። ሓሳባቱ ክቐይሮ ግን ኣይከኣልኩን። እሞ ሕጂ ደኣ እንታይ? እንታይ ዝብል ዘሎ? ምፍልላይ? እወ፣ እንታይ ደኣ? ናብኡ ገጹ እዩ። እዚ እኳ እምበር ምስዛ ፈሪዕ እዚኣ ደኣ ሰሎሙን ስለ ዝኾነ እኳ እዩ ክሳብ ሕጂ እውን ጸኒሑ። ሰመረ፣ እቲ ሓቂ ከምኡ እንድዩ። ግን ከኣ ወሊድካን ዘሚትካን ከምዚ ዓይነት ውሳኔ ክትውስን ከቢድ እዩ። ዝያዳ ክብደቱ ከኣ ኣብቶም ቆልዑት እዩ። ዮናስ፣ ጽቡቕ ኣለኻ። ዘረባ እሙንን ጥቁን ዓርኪ ኢኻ ትዛረብ ዘለኻ። ግን እንታይ እሞ ኤልሳ ቁሩብ ሰገጥ ዝብልን ንድሕሪት ዝምለስ ዘመዛዝንን ልቢ ዝበሃል የብላ ጥራይ ዘይኮነ ጭራም ልቢ ዘይተዓደለት ፍጥረት እያ። ስቕ ኢልካ ሓይሊ ልቦና ዘይብሉ ሓይሊ። እወ እቲ ጸገም ንሱ እንድዩ። ግን ከኣ ካብ ዝሓለፍዎ ይነውሕን እዩ። ዋ ይነውሕ እባ ኣበይ ዶ በጺሖም እዮም? መዋእሎም እኮ ሕጂ እዩ። ማለተይሲ። ማለተይሲ ትበል ዮናስ። ኣብታ ቀድም ኣቢልካ ዘምጻኻያ ነገር ርገጽ። እወ ኩሉ እኮ ናብኡ እዩ ክጠቓለል ኣንታ ሰመረ። ጥቕልል ባይ ኣብላ እዚኣስ ነዚ ሓወይ ኣብዚ ሕማሙ ከተብጽሖ ደሊ። ጆሲ ስምዓኒ፣ ሕጂ ግን ኩሉ ነገር ቅድሚ ሕርሲ ናተይ ክኸውን ኣለዎ። ይሳልጦ። እዋ፣ ከም ዝሰልጥ ትገብሮ እኮ እሞ ንስኻ ኢኻ። ደሓን ደሓን፣ ሕጂ ምስ ግዜ ምጉያይ ጥራይ። ምጉያይ ጥራይ ዘይኮነሲ ብናህሪ፣ ብናህሪ ከማን። ናይ ግድን። ሄሎ። ሃይ ዮርዳ፣ ከመይ? ቢንያም እየ። ሄይ ቢንያም፣ ከመይ ደሓን ዶ? ጽቡቕ ደሓን ኢና። ንኹላትና ዝጥዕም ግዜ ተረኽበን መስለኒ ተጣፊእና። እወ፣ ከም ገለ ወጺአ ከለኹ ደዊልካ። እወ ጽቡቕ ኣለኺ። ሰዓታትና እንዲኻ ድፈላለ ኮይኑ። ከመይ ከ? ደሓን ኢና። ልዋም ከ? ልዋመይ ደሓን እያ። ሕጂ እኳ ኣብ ስራሕ እያ ዘላ። ኣብ ኣሜሪካ ዕረፍቲ ዝበሃል የለን። እወ እወ፣ ከምኡ እዩ ዝበሃል። ዝገርመኪ ኣብ ሰሙን ክልተ መዓልቲ ገለ ጥራሕ ኢና ኣብ ገዛ ንራኸብ። እምበር ንሳ ክልተ ሽፍት፣ ኣነ እውን ከምኡ ክልተ ሽፍት ስለ ንሰርሕ፣ ኣነ ገዛ ክህሉ ከለኹ ንሳ ስራሕ ኣላ፣ ንሳ ስራሕ ክትህሉ ከለኻ ኣነ ገዛ ኣለኹ። በቃ ንመሓላለፍ ኢና ኩሉ ሻዕ። እወ እንታይ ትብል ወደይ? ያ፣ ኣብዚ ዓዲ ድቃስ ዝበሃል የለን። ከምኡ እንተዘይጌርካ ክትነብር ኣይትኽእልን ኢኻ። Life is very hard. እወ እንታይ ደኣ፣ ላይፍ ኣብ ኩሉ ሃርድ እዩ። ኖ ኖ ኖ ኖ ዮርዳ፣ ዓድና ጥዑም እዩ። ኣብዚ እኮ ዕረፍቲ ዝበሃል የለን። ስትረስ ኣሎ፣ ብቢላት ዓቕልኻ ይጸበካ። ከቢድ እዩ ፕሊስ። እሞ ቢንያም ሓወይ ከይንወሓልካ በል። ኖ ጸገም የለን። ንስኺ ከ እንታይ ትገብሪ ኣለኺ? ነየናይ ኢኻ? እዋ፣ እቲ መርዓ ገለ ልዋም ብዛዕባኡ ጥራሕ እዩ ዘሎ ሓሳባ። ደሓን ክነግረኩም እንደ። እሞ ምስቲ ዝነገረትኒ ናይ ፕሬግናንሲ ገለ ክቀላጠፍ የብሉን ድዩ? ኖ ደሓን ዋላ ድሕሪ ሕርሲ እንተኾነ ጸገም የብሉን። ኦ ጉድ። ምስ ስድራ ተዘራሪብኩም ወስኑ እሞ ድሓር እቲ ንሕና ንገብሮ ዘለና ከዓ ዋላ ሓንቲ ሽግር ዝበሃል የለን። ይኣምን ይኣምን ቢኒ ሓወይ። ካልእ እንታይ ክብለኪ ደልየ? ሓደ ካባና ዝመጽእ ሰብ ኣሎ እንዶ፣ ሕጂ ምስኡ ገንዘብ ትሰደልኪ ኣላ ልዋም። ኦ ቴንክ ዩ። ካልእ እቲ ሰብ ምስተን ናትኪ ገይሩ ንሰይቲ ሓወይ ዝወሃብ 500 ዶላር ገንዘብ ክበኪ እዩ። ተቐቢልኪ ንዓኣ ክትብለይ ደልየ። ኦኬ ጸገም የለን። ቴለፎን ኣኽበኪ እሞ ደዊልኪ ትረኽብያ። ምስቲ ሓወይ ብዙሕ ስለ ዘይተሰማምዑ ኣጆኺ በርትዒ በልያ ኢኺ። ዋ እንታይ ደኣ ኮይኖም? ወል እቲ ጉዳይ ነዊሕ እንድዩ፣ ግን እቲ ሓወይ ከኣ ኣይነፍዐን። ዋ ሓንቲ ስዲ በዓለገ ገለ ኣጋግያቶ ኢሎምኒ በቃ። በዚ ምኽንያት እዚ ምሳይ እውን ኣይተሰማምዐን ዘሎ። ንዓኣ ሞራል መታን ክኾና እየ ንሱ ዘይፈልጦ ዝልእኸላ ዘለኹ። መን እዩ ሽሙ ሓውኻ? ሶሪ ዮርዳ፣ ክሳዕ ሕጂ እኳ ክንላለየኩም ነይሩና እዩ። ግን ወላ ነቲ ናይ ስድራ ምልላይ እቲ ናቱ ኩነታት እዩ ኣደናጒዎ። ንበዓልቲ ቤቱ ጥራይ ዘይኮነ ንኹላትና እዩ በዲልና። ዋይ እንታይ ደኣ ኮይኑ ወደይ? መን እዩ ሽሙ ኢልካኒ? ይገርመኪ እዩ፣ ናይ ብሓቂ ካብ ትጽቢትናን ግምትናን ወጻእ ዝኾነ ነገራት ዝገብር ዘሎ። ኣዚና ጉሂና እብለኪ። ዘሕዝን እዩ። መን እዩ ሽሙ ኢልካኒ? ዮሴፍ እዩ ዝበሃል። ጆሲ እዮም ዝብልዎ። ጆሲ? ኢሂ ዮርዳ፣ ትፈልጥዮ ዲኺ? ጆሲ? ያ፣ ትፈልጥዮ? ሰበይቱ ትዕግስቲ እያ ትበሃል። ተመስገን፣ ሓደ ኣሎ ጆሲ ዝበሃል ዝፈልጦ፣ ግን ምብራቕ እያ ሽማ ሰበይቱ። ንሱ እንድዩ መሲሉኒ ጸኒሑ። ኣዎ፣ ዋ፣ ኣነ ኸኣ ገሪሙኒ እኳ እዩ ጸኒሑ። ምስ ሰንበትክስ ትፈልጥዮ መሲሉኒ። ኖ ኖ ኖ ኖ ኖ፣ ነዚ ትብሎ ዘለኻስ ኣይፈልጦን እየ። እሞ ከምኡ ግበሪ ኢኺ። እቲ ገንዘብ ተቐቢልኪ ሃብያ። ኖ ኖ፣ ቢኒ ክስታይ ዘይትገብር። ኣቤት? እንታይ ኢልክኒ ዮርዳ? እቲ ቴሌፎን ናታ ዘይትቦ ብቐጥታ ንሱ ዘይረኽባ። እንታይ መሲልኪ? ንሳ ኣመና ተባሳጫ ስለ ዘላ ቆልዑ ገዲፋ ኣብቲ ንዑ ጥዕሞ ግዜ ክትወፅእ ክትኽእል ኣይመስለንን። ደሓን ደሓን ከምኡ ጥራይ ግበር። ወሸለ ገንዘብ መፂዋ ሰብ ከዓ ገንዘቡ ባዕሉ ክቕበሎ እዩ ደስ ዝብሎ። እቲ ሰብ እኮ ኦረዲ ትማሊ ከይዱ እዩ። ናትኪ ቴሌፎን እየ ከዓ ሂበዮ ዘለኹ። እሞ ኣነ ክስታይ ይገብር፣ እቲ ሰብ ምስ መፀ ባዕሉ ከም ዝረኽባ ክገብር እየ። ኦኬ፣ ንዓይ እኳ ንስኺ ተትብያ ደስ ምበለኒ ነይሩ። ምኽንያቱ እቲ ገንዘብ ጥራይ ዘይኮነ ብሓሳብ ብምኽሪ ብዙሕ ነገር ክትሕግዝያ ምኽኣልኪ። ምኽንያቱ ንሳ ሰብ ኣድልያ እዩ። በጃኹም ኢለኩም ባፍቲ ውሽጢ ኣይተው። ከመይ ጌርኩም ኢኹም ዓቕሊ ግበር እባ ህድእ በል እባ ትብሉኒ? ትዕግስቲ ጓለይ፣ እንታይ ዝበሃል ኣሎ መስለኪ? ባባ በየነ፣ ዝተባህለ እንተተባህለ ነዚ ሓሚመዮን ተቐንዚዮን ዘለኹ ክፍውስ ዝኽእል ኣይኮነን። ስምዒ እባ እሞ፣ እንታይ ክብለኪ ከም ዘልየ ቅድም ስምዒ። ኣታ ጸሃየ፣ ኣታ ጸሃየ። ክንዲ ዝሓረቕካዮን ዝጓሃኻዮን ኣይዝረብን፣ ክንዲ ዝጠመኻዮን ዝሃረፍካዮን ከኣ ኣይኩለስን ኢሎም መሲሎም እዮም ኣቦታትና። ቅኑዕ ዘረባ፣ ሰፍ ዘይብል ረዚን ብሂል። እዚ እንታይ ማለት መስለኪ? ነብስኻ ክትመልኽ ኣለካ እዩ እቲ መልእኽቱ። ክንድቲ ዝሓረቕካዮን ዝጓሃኻዮን እንተ ደኣ ተዛሪብካ፣ ንስኻ እውን ሕርቃን ዘንቀሎም ዘየድልዩ ቃላት ወርዊርካ፣ ዝበኣሰ ጸገምን ዕግርግር ኢኻ ትፈጥር። ክንድቲ ዝጠመኻዮን ዝሃረፍካዮን እንተ ደኣ ኮሊስካ ኸኣ፣ ከብድኻ ከይዓንገልካ ክትሕነቕ ኢኻ። ስለዚ ኩሉ ነገር ሃዲእካን ኣመዛዚንካን ክትፍጽሞ ከለኻ እዩ ግርም። እቲ ሓምቕ፣ እቲ ሓንቕ ዝበሃል እኮ ንሱ እዩ። ካልእ እኮ ኣይኮነን። ኣያ፣ ዓቢ ዘረባ ኢኻ ትዛረብ ዘለኻ። ንሕና ኸኣ ካብ ትዕግስቲ እንተ ብሕርቃን እንተ ብስምዒት ምስ ክብረታን ሚዛናን ዘይከይድ ዘረባ ክንሰምዕ ኣይንደልን ኢና። ንሳ ክትጉድኣና፣ ንሳ ክትህሰየና ኣይንደልን ኢና። እንታይ እዩ እዚ? እንታይ እዩ? ይሓልም እንድየ ዘለኹ ዋላ እንታይ እዩ? ከመይ ከመይ እዩ እዚ ነገር? ቢንያም ሓዊ ጆሲ እዩ? እውይ፣ እውይ፣ ኣነ ተጠሊዐ ዶ እውይ ክብል? እውይ ዶ ክብል? እውይ፣ እውይ፣ እውይ። ተረዲኤካ ኣለኹ ዮናስ። ኩሉ እዚ ዝበልካዮ ሓቂ እንድዩ። ግን ኣብ ሓቂ ዘይትፈልጥ ሰብ ምዃኑ እዩ እቲ ጸገም። ግን ደሓን ኣነ ብወገነይ ዝከኣለኒ ነገር ክጽዕር እየ። ንስኻ እውን ከምኡ። እቲ ጻዕርን ጻዕቅን ግን ኣብኡ ጥራይ ክኸውን የብሉን። ብኣውርኡ ክትመሃርን ክትእረምን ዘለዋ ንሳ እያ። ናይ ብሓቂ። ኣነ ርግጸኛ እየ ክንደይ ሰባት ክእርምን ክምዕድን ዝውዕል ሰሎሙን ኣብ ዘይመርጾን ኣብ ዘይኣምነሉን ስጉምቲ ኣትያቶ ዘላ እዛ ፈርዕ እዚኣ። ብርግጽ ከምኡ እዩ ኸኣ እምበር። ፍሉጥ እንድዩ። ነዚኣ ደኣ ሓቒፍካያ ክትሓድር ትኽእል ሰብ ድያ? ግን ምእንቲ መጎጎ ትሕለፍ ኣንጭዋ ኮይኑ ነዞም ቆልዑ ክንብል ዝከኣልና ጻዕሪ ክንገብር ኢና። ቴንክ ዩ። ቴንክ ዩ ሰመረ ሓወይ፣ ናይ ብሓቂ። ኖ፣ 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 ኖ። ኣንዳ እንታይ ገይረ? ክትምስገን ዝግብኣካ እኮ ንስኻ ኢኻ። እምበር ኣንዳ እንታይ ስለ ዝገበርኩ? ካብዚ ንላዕሊ ቴንክ ዩ ደኣ። ኣቲ ዝዳይ ንሱ። ንዓ በል፣ ቅረብ። ቅረብ። በዚ ሒዘዮ ዘለኹ ገይረ ፈጋዕ ከብለካ። ገሬ ሓወይ፣ በጃኻ ንዓይ ርአ፣ ገሬ ሓወይ፣ በጃኻ። ኪድ ኣታ ብዕራይ፣ ኣነ ስራሕ ስኢነ ምሳኻ ክዛረብ፣ ክትፈልጥ ግን ኣነ ወዲ ሹቕ እየ። ኣብ ቅድሚ ሕርማ ይበኣስኒ፣ ሕራይ? ትውቃዕኻ። ኣ? ወቕዓካ እየ። ኣነ ኸኣ ከርእየካ እየ። ገረ መስቀል፣ ኣይትቕሰን። ኪድ! ዕምጡጥ! ርቡዕ! በጃኻ ገሬ ሓወይ። በጃኻ ገሬ ሓወይ፣ በጃኻ ንዓይ፣ ሰበይቲ። በጃኻ፣ በጃኻ። ወዲ ሰበይቲ፣ ወዲ ሰበይቲ። ኣንተ ዝዳ ጸጊቡኒ። ገሬ ሓወይ፣ በጃኻ ንዓይ ስምዓኒ። ክወቕዐ። ገሬ ሓወይ፣ በጃኻ፣ በጃኻ ንዓይ ርአ። ኣኽ። እንታይ ኢና ንገብሮ ወደይ ሰብ እዚ? በዚ ልሕቲ እዚ ክንዋረድ? ሰላም ስኢና በቃ። ውይ፣ ኣነ እንታይ እሲ? ውይ፣ ውይ፣ ኣነስ ተኣከበ፣ ተኣከበ፣ ውይ ዶ ክብል? መን እዩ ዝነግረኒ? ህይወት፣ ህይወት፣ ህይወት ተጓዓዚ፣ ኣብቲ ዝሓደሮ ዘማሲ። ህይወት፣ ህይወት፣ ህይወት ተጓዓዚ፣ ኣብቲ ዝሓደሮ።